ተኸታተልትና፣ ከመይ ትኾኑ? ከምቲ ኩሉ ግዜ ነቕርበልኩም ናይ ፍሉጣት ሰባት መደብ ናባኹም ሒዝና ቀሪብና ኣለና። ብሜሮን ተኽለ ተኸሽኑ፣ ከምኡ እውን ብኣይ ብሚኪኤል መዓሾ ይቐርብ ኣሎ። ንትገብሩላ ምክትታል ይኹን ሓገዝ ብጣዕሚ ኢና ነመስግነኩም። ናብቲ ዝቕጽል መደበይ ሒዘኩም ክሓልፍ። ጆርጅ ኦርዌል። ብሰነ 25 1903 ክሳብ ጥሪ 1950። ሓደ ካብቶም ቀዳሞት ጸለውቲ ሓሳባት ናይ ሰባት ዝተዃተኾን ናይ 20 ክፍለ ዘመን ጸሓፍቲ ምዃኑ ዘረጋገጸን ሰብ እዩ ነይሩ። ብተዛማዲ ብቑጽሪ ውሑዳት ዝኾና ጽሑፋት ብርቱዕ ስነ ጽሑፋዊ ፖለቲካዊ ነቐፌታ ክፈጥር ክኢለን እየን። ኦርዌል ደጋፊ ማሕበርነት እኳ እንተነበረ፣ ማዕረ ማዕሪኡ ከኣ ምስ ዝኾነ ስሩዕ ስነ ሓሳባዊ ዘይሰማማዕ ሰብ ነበረ። እተን ሽሙ ብግኑንነት ክፍለጣ ዝገበራ ክልተ መጻሕፍቲ፣ 1984፣ እታ ብቋንቋ ትግርኛ ሕርሻ እንስሳ ብዝተተርጎመት ኣኒማል ፋርም እትብል መጽሓፍ፣ ክልቲኤን ሓደገኝነት እምባገነን መንግስቲ ኣነጺረን ዘርኣያ መጻሕፍቲ እየን። ካልኣይ ኲናት ዓለም ኣብ ዘኽተመሉ ልክዕ ዝተወድኣ እዘን መጻሕፍቲ፣ እንዳዓበየ ዝኸይድ ዝነበረ ቁጽጽር መንግስቲ ኣብ ህዝቢ ስግኣት ፈጢሩ ብምንባሩ፣ ብቐሊሉ ልቢ ሰብ ክረክብ ከኣለ። ንሱ ፖለቲካዊ ተኮር ጸሓፊ ነበረ። ይኹን እምበር፣ ኦርዌል ብግብዝና ኣብ ሕብረተሰብ ዝሳዕረረ ዘይፍትሓውነት ንምቅላዕ እንተዘይኮይኑ፣ ንዝኾነ ስነ ሓሳብ ይኹን ኣረኣእያ ዝጉስጉስን ዕላማ ኣይነበሮን። ኦርዌል 25 ሰነ 1903 ኣብ ሃገረ ህንዲ ተወሊዱ፣ ሓጺር ግዜኡ ድሕሪ ምውላዱ በዲኡ ናብ እንግሊዝ ተወስደ። ስድርኡ ኣብ እንግሊዝ ዓቢ ማሕበራዊ ክፍፍል ኣብ ዝገበሩሉ ግዜ፣ ፋይናንሳዊ ድኽነት ዝነበሮም ማእከላይ ደረጃ መነባብሮ ክህልዎም ዝምነዩ ነበሩ። ስድርኡ ክፍሊት ስሩዕ መንግስታዊ ትምህርቲ ዝኸውን ዓቕሚ ስለ ዘይነበራ፣ ኣብ መንግስታዊ ቤት ትምህርቲ ነጻ ትምህርቲ ክወሃበካ ናብ ዘኽእል መባእታዊ ናይ ሃታ ሃታ ቤት ትምህርቲ ክመሃር ተገደደ። ኣብ ዳሕረዋይ ጽሑፉ ከም ዝገለጾ፣ ኣብ ቤት ትምህርቲ ዘሕለፎ ግዜ ፈጺምካ ክትሕጎሰሉ ዘየኽእል ዝደኸየ ቦታ ብምንባሩ ይነቅፍ። ወዲ 14 ዓመት ኣብ ዝኾነሉ፣ ኢቶን ኣብ ዝበሃል ካብ ኩሎም መማህርቱ ዝደኸየ እኳ እንተነበረ፣ ናይ ምሕሳብን ምምርማርን ዓቕሙ ግን ዘነቓቕሖ ጽቡቕ ትዝታ ዝፈጠረሉን ቤት ትምህርቲ ኣተወ። ካብ መንግስታዊ ቤት ትምህርትታት ኢቶን ናብ ማእከላይ ደረጃ መነባብሮ ሒዙ እኳ እንተወጸ፣ ማዕረ ማዕሪኡ ብዝነበሮ ማሕበርናዊ ጽፍሒ ዝረኸቦ ሓላፍነት ምቹእነት ክፈጥረሉ ኣይከኣለን። ድሕሪ ናይ ካልኣይ ደረጃ ትምህርቱ ናብ ዩኒቨርሲቲ ዘእቱ ፋይናንሳዊ ዓቕሚ ኣይነበሮን። ከም ዝሓሸ ኣማራጺ ከኣኒ ኣብ በርናዊ ሲቪላዊ ኣገልግሎት ስራሕ ተቖጽረ። ኣብዚ በርናማ ከኣ ኦርዌል ካብቲ ኣድልዎ ዝበዝሖ ኣተዓባብይኡ ነጻነት ዝኣወጀ። ኦርዌል ድሒሩ ምስቶም ደቂ ሃገሩ ዝነበሮ ዝምድና ሱር ሰዲዱ ብምንባሩ፣ ካብኦም ዝውለድ ኮይኑ ክሳብ ዝስምዖ ከም ዝነበረ ብምግላጹ፣ ሒዝዎ ዝዓበዮ ንጉሳዊ ስነ ሓሳብ ከም ዝተጸየፎን ብዘቃልዕ መንገዲ ተዛሪቡ ምንባሩ ይንገር። 1927 ካብ ዝነበሮ ስራሕ ብገዛእ ፍቓዱ ተሰናበተ። ሹቲንግ ዘ ኤሌፋንት ኣብ እትብል ንእሽቶ ጽሑፉ ኣብ ልዕሊ ቦርማ ዝነበሮ ስምዒታት ገለጸ። ብስነ ሓሳብን ብርግጽ ከኣ ብምስጢርን ኩሉ ግዜ ብውሽጠይ ምስ ቦርማናውያን ኣንጻር ጨቋኒ ስርዓት እንግሊዛውያን ነበርኩ። ኣብ ልዕሊ እቲ ዝሰርሖ ዝነበርኩ ከኣ ኣነጺረ ክገልጽ ካብ ዝኽእል ንላዕሊ መሪር ጽልኣት ነይሩኒ እዩ ይብል። ንነገራት ብናይ ካልኦት ሰባት ዓይኒ ክትርኢ ምፍታን ሓደ ካብቲ ቀንዲ ባህርያት ጆርጅ ኦርዌል እዩ ነይሩ። ልሙድን ቅቡልን ኮይኑ ብዝነበረ ማሕበራዊ ኣካይድኡ ሕጉስ ኣይነበረን። ኣብ ርእሲ እዚ ማእከላይ ደርቢ ኣተዓባብይኡ ብምንዓቕ ንህይወት ብድኽነት መልክዑ ዝፈልጣ ጸላዊ ሰብ ክኸውን ይምነ ነበረ። ንጹራት ተመክሮታቱን ዳውን ኤንድ ኣውት ኢን ፓሪስ ኣብ እትብል ጽሑፉ ተሰኒዱ ይርከብ። ምስቶም ዝደኸዩ ውጹዓት ብምንባረይ፣ ኣብ ተግባራዊ ኣሰራርሓይን ሓሳባት ፖለቲካዊ ደርቢ ሰራሕተኛታት ፍሉይ ዓቕምን ርድኢትን ኣጥርየ እየ። ብኤውሮጳውያን ዘ ግሬት ዲፕሬሽን ተባሂሉ ኣብ ዝፍለጥ ግዜ፣ ኦርዌል ናብ ኢንዱስትርያዊ ንእሽቶ ከተማ ዊጋን ብምምራሕ ጽልዋ ሰራሕተኛታት ኣልቦነት ድኽነት ክምኮር ከኣለ። ድሕሪዚ፣ ኦርዌል ዝሓዘነሎም ዝነበረ ደርቢ ሰራሕተኛታት ጉድለቶም ክረኣዮ ጀመረ። ብንጹር ከኣ ሕማቕ ደርቢ ሰራሕተኛታት ከተሓሳስቦ ከም ዝጀመረ ይንገር። ብርሑቕ ናብርኦም የሕዝነኒ ነይሩ እዩ፣ ምስ ቀረብኩም ግን ክጸልኦምን ክጽይኖምን ጀሚረ ይብል ጆርጅ ኦርዌል። ጉዕዞ ናብ ዊጋን ብዛዕባ ኩነታት ደርቢ ሰራሕተኛታት ዓሚቕ ርድኢት ክህልዎ ሓጊዝዎ እዩ። ንኦርዌል ኣብ መንጎቶም ብማዕረ ዝሓዝነሎም ዝነበረ ህዝቢ ምብርባርን ንምፍላጥን ትኽክለኛ መንገዲ እውን ነበረ። ጉዕዞ ዊጋን ዘይተርፍን ጽኑዕን ፖለቲካዊ መልእኽቲ ጥራይ ዘይኮነስ፣ ኣብ ባህርያት ኦርዌል ዓቢ ጽልዋ ነበሮ። እዚ ጽልዋ እዚ ኣብ ልዕሊ ዴሳዊ ሰልፊ፣ ማለት ኮሚኒስት ፓርቲ፣ ዝነበሮ ዝተመላኽዐ ስእሊ ኣጥፍአ። ምስታፍ ኣብ ኲናት ሕድሕድ ስጳኛ ንኦርዌል ጽልዋ ዴስነት፣ ማለት ኮሚኒዝም፣ ምሒር ከም ዝፍንፍን ገበሮ። ኣብ 1936 ኦርዌል ብፍቓድ ነቲ ገና ዝዓኾኾ ዝነበረ፣ ኣብቲ ግዜ እቲ ኣንጻር ፋሽስታዊ ሓይሊ ጀነራል ፍራንኮ ዝቃለስ ዝነበረ ሪፓብሊክ ስጳኛ ንምድጋፍ ከተተ። እዚ ኲናት እዚ ብዙሓት ሃገራት ዘጥፍአ ነበረ። ኣብ ማዕርነት ነጻነት ብዝነበሮ መትከል ናይ ስጳኛ ቃልሲ ከም ምልክት ሓቀኛ ሰውራ ማዕርነት ሳይኮሊዝም ተወስደ። ምእንቲ እዞም ቀደውቲ ምንዮት ከኣ እዮም ብዙሓት ዓለም ለኻውያን ወለንተኛታት ካብ መላእ ዓለም ናብ ስጳኛ ብምኻድ ኣብ ጎኒ ሪፓብሊካውያን ዝተሰለፉ። ኦርዌል እውን ከም ሰቡ ኣብ ከተማ ባርሴሎና ኣብ ሕምብርቲ ሰውራ ማዕርነት ተረኽበ። ምስ ሓደ ስርዓት ኣልባዊ ናይ ትሮትስኪ ሰልፊ እውን ተጸንበረ። እዚ ሰልፊ እዚ ልዕሊ ማንም ሰልፍታት ጸጋማዊ ክንፊ ኣብ ሓቀኛ ማርክሳዊ ሰውራ ይምነ ነበረ። ኣባልነት እዚ ሰልፊ እዚ ትርጉም እዚ ኲናት ኣንጻር ፋሽስታዊ ምንቅስቓስ ጥራይ ዘይኮነስ፣ ንደርቢ ሰራሕተኛታት ብሰውራ ማሕበርነት ምድሓን ነበረ። Homage to the Catalonia ኣብ ዝተሰምየ ብዛዕባ ተመክሮኡ ዝተጻሕፈ መጽሓፍ፣ እስጳኛውያን ኣብ ኲናት ዘይብቑዓት ምዃኖም ኣስፊሩ ይርከብ። ኣብ ገለ ኣባላት ውድብ ብዝነበሮ ውዕዉዕ ናይ ቃልሲ ስምዒት ግን ኣድናቖት ነበሮ። እንተኾነ፣ ዝያዳ ዘስደመሞ ግን ጠንቂ ውድቀት ዴሳዊ ሰልፊ ዝኾነ ክድዓት ሪፓብሊካውያን ብስታሊናውያን ምርኣዩ ነበረ። ኦርዌል ብዘይፍላጥን ብገርሁን ኣብ ጎኒ ጸጋማውያን ሓይልታት ብምስላፍ ኣብ ሲቪላውያን ውግኣት ተሰለፈ። ኣብ መወዳእታ ከኣኒ ኣብ ከባቢ ጎረሮኡ መውጋእቲ ስለ ዘጋጠሙ ብህይወቱ ከመልጥ ከኣለ። ሰውራታት ማዕረ ማዕሪኡ ብቐሊል ክኸድዑ ከም ዝኽእሉ ተገንዚቡ ከኣ ናብ ሃገረ እንግሊዝ ተመልሰ። እዚ ርድኢት እዚ ከኣ እዩ ነታ ኣዝያ ጸላዊት ሕርሻ እንስሳ ብዝብል ናብ ትግርኛ ዝተተርጎመት መጽሓፍ ማለት እዩ ክጽሕፍ ዝኸኣለ። ኣብ ካልኣይ ኲናት ዓለም ኦርዌል ካብ ንጡፍ ኣገልግሎቱ ኣንፊት ወይ ከኣ ዘይብቑዕ ተባህለ። ንድሕሪ እዚ ኣብታ ምስ ጸጋማውያን ሰልፊ ሰራሕተኛታት ትውግን ዝነበረት ዘ ትሪቢዩን ዝተባህለት መጽሔት ክጽሕፍ ጀመረ። ኣሰናዳኢ ናይዛ መጽሔት ከኣ ኮነ። ኦርዌል ነዚ መንግስታዊ ሕክምና፣ መንግስታዊ ናቤት ዘለዋ ሃገርን መንግስታውያን ዓበይቲ ኢንዱስትሪታትን ዝተኸለ ሱር ነቀል መንግስታዊ ሸቃሎ ምድጋፉ ምሒር የሐጉሶ ነበረ። ኦርዌል ኣብ ፖለቲካ ጥራይ ዘይኮነስ፣ ኣብ ህይወቱ ደርቢ ሰራሕተኛታት ባህሊ እንግሊዛውያን እውን ንጡፍ ተገዳስነት ነበሮ። ኦርዌል ጽሑፋቱ ንነፍሱ ከም ዓለማዊ፣ መንፈሳዊ ዘይኮነስ፣ ሰብኣውነታውያን ወይ ኣብ ስሩዕ ሃይማኖታዊ ተጠራጣሪ ኣረኣእያ ዘለዎ ገይሩ ይገልጻ። ኮይኑ ግን፣ ኣብ ማሕበራውን ባህላውን ጉዳያት ቤተ ክርስቲያናት እንግሊዝ ተምሳጥ ነበሮ። ሓሓሊፉ ደኣ ይኹን እምበር፣ ኣብ ኣገልግሎታውያን ይሳተፍ ነበረ። ኣብ 1936 ምስ ኦሊን ኦሾውሲ ተመርዓወ። ምስ በዓልቲ ቤቱ ኣብ 1944 ከኣ ወዲ 3 ሰሙን ዝኾነ ህጻን ዓሪሞም ከዕብዩ ጀመሩ። ሰበይቱ ኢለን ብዙሕ ከይጸንሐት ብምሟታ ኣዝዩ ጓሃየ። ንወዱ ኣደ ክትኮኖ ብምባል ከኣ እንደገና ክምርዖ ሃቀነ። ብድሕሪ እዚ ግን ጥዕንኡ እንዳኸፍአ ኣብ ዝኸደሉ ግዜ ኣብ 1949 ምስ ሶንያ ብራዌል ተመርዓወ። ኦርዌል ምሒር ኣትካኺ ሽጋራ ብምንባሩ ናብ ብሮንካይት ዝማዕበለ ናይ ሳምቡእ ጸገም ገበረ። ኣብ መወዳእታ ዓመታት ህይወቱ ከኣ ናብ ርሕቕ ዝበለ ናይ ሕርሻ ከባቢ ናይ ስኮትላንድ ደሴት ጃራ ብምኻድ ናብ ጽሑፋቱ ከተኩር ጀመረ። ኦርዌል ብ21 ጥሪ 1950 ካብዛ ዓለም ብሞት ተፈልየ። ብሓገዝ ዴቪድ ኣስተር ዝተባህለ ዓርኩ ከኣ ኣብ ኦክስፎርድ ኣብ ቀጽሪ ቤተ ክርስቲያን ተቐብረ። እተን ክልተ ዓበይቲ ልበ ወለዳውያን መጻሕፍቲ ኦርዌል ኣኒማል ፋርምን 1984 እየን። ኣብ ሰውራ ሩሳውያን ተመርኲሳ ዝተጻሕፈት ሕርሻ እንስሳ ብንጹርን ቀሊልን ልበወለዳዊ ዛንታ መወዳእታኡን ዝጸበቑ ሰውራውያን ተጻሕፈት። ክቡራት ተኸታተልትና፣ ዘለኩም ሃናጺ ርእይቶ ይኹን ሓሳባት ኣብ ታሕቲ ከተንብሩልና ብትሕትና ንሓትት። ኩሉ ግዜ ንትገብሩልና ሓገዝን ድጋፍን ብጣዕሚ ኢና ነመስግን። ሰሰናዩ። ኣብ ዝቕጽል መደብና የራኽበና።